ሰላም፣ ከመይ ትውዕሉ ተኸታተልቲ ናይዚ ቻነል? ከመይ ቀኒኹም? ንሎም መዓልቲ እንኳዕ ሓጎሰኩም ህዝቢ ኤርትራ፣ እንኳዕ ሓጎሰኩም ህዝቢ ትግራይ። እቲ ን30 ዓመት ዝኣክል ብድፋዕን ብወተሃደርን ተኸቢቡ ዝነበረ ከምዚ ኢሉ ዳስ ናይ ሰላም ብምስርሑ እንኳዕ ሓጎሰና ክብል ይፈቱ። ካልኣይ ኣስዒበ ነቲኦም ጀመርቲ ናይዚ ጽምዶ እንኳዕ ሓጎሰኩም፣ እንኳዕ ኣብዚ በጽሐ። እዚ ተጀሚሩ ዘሎ ጽምዶ ኣብ 30 ዓመት ንመጀመርያ ግዜ ታሪኽ ተሰሪሑ ኣብ ዶብ ኤርትራን ዶብ ትግራይን ዳስን ጓይላን ክትከል ክኢሉ። ምኽንያቱ ን30 ዓመት እቲ ቦታ ንሱ እንታይ ደኣ ብቦምባን ፈንጅን ብድፋዓትን ዝፍለጥ ዝነበረ ንመጀመርያ ግዜ እልልታን ከምዚ ኢሉ ዳስ ክስከሎ ብምኽኣሉ እዚ ዓብዪ ሓጎስ፣ ዓብዪ ጩራ ብርሃን እዩ። ከዓ እዚ እንኳዕ ሓጎሰኩም ህዝቢ ትግራይን ህዝቢ ኤርትራን ክብል ይክፈቱ። በዚ ኣጋጣሚ እንኳዕ ሓጎሰና ኣብ ሙሉእ ዓለም ዘለና ደለይቲ ሰላም። ሰላም እዚ ተጀሚሩ ዘሎ መንእሰይ ክነቕሓሉን ክትስኣሉን ዘለዎ እዩ። እዚ ተጀሚሩ ዘሎ ሰላም ይኣክል ናይ ኣደ ጭሕታ፣ ይኣክል ናይ ኣደ ምዕጻው፣ ይኣክል ናይ ኣደ ምድርማም እዩ ዝብለና ዘሎ እሞ ንሕና ከዓ ኣብ ጎኖም ኮይና ይኣክል ኢልና ናይ ሰላምታ መዝሙር ንዘምር። ኣነ ካብዚኣ ሕጂ ትሒዘ ነዚ ዘሎ ሰላም ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ጠጠው ክብል በዚ ኣጋጣሚ ቃል ክኣቱ እፈቱ። እንኳዕ ሓጎሰኩም ደጊመ። ንህዝቢ ትግራይ ሓንቲ ምስጢር ከውፃልኩም እየ። ንሻዕብያ ብኹናት ወይ ድማ ብፖለቲካ ክስዕሮ እየ ዝብል እንድሕር ተልዩ፣ እተን ኣለዋ ዝበላ ምዕቡላት ሃገራት መፅየን፣ እዚ ዘለዋ ኣፅዋራት መፅየን ን30 ዓመት፣ 60 ዓመትን ብሳይለንት፣ 30 ዓመት ብቃልሲ፣ 30 ዓመት ብምዕፃውን ዝተቃለሰሉ ብቃልሲ ክስዕሮ እየ ዝብል እንድሕር ተልዩ፣ ዋላ ብሕጂ እውን ታሪኽ ኣብ ቀርኒ ኣፍሪቃ ክፍጠር ከም ዘይክእል ክፈልጥ ኣለዎ። ንሻዕብያ ሓንቲ ምስጢር ክነግረኩም ግን፣ ንሻዕብያ ክትስዕሮ ትኽእል ሓንቲ መንገዲ ብፍቕሪ ኢኻ ክትስዕሮ ትኽእል። ንሻዕብያ ብፍቕሪ እንድሕር ተሒዝካዮ፣ ገንዘብ ኣይደልየንካን፣ ብናፃ ተጠቐሙ እውን ኢልናኩም። ኣብ ኣደባባይ ተወፂኡ ኒሄልኩም ባሕሪ፣ ኒሄልኩም መንገዲ፣ ኒሄልኩም ተጠቐሙ ኢልናኩም። እንድሕር ብኹናትን ብክስታይን፣ ገባብል ኣብ መንጎኻ እንዳኣተኻ እንድሕር ዝመፅእ እንድሕር ተኾይኑ ግን እቲኣ መንገዲ ሒዝኩም ኣለኹም። በዛ ዘለኹማ መንገዲ ህዝቢ እዩ። ካብ ፖለቲከኛታት ወዲቕና ስለ ዝኾንና፣ ንዘለኣለም ንሰለስተ ሰንቸሪ ወዲቕና ስለ ዝኾንና፣ ሕጂ ህዝቢ እዩ ዝትስኣል ዘሎ። ህዝቢ ክትስእ፣ መንእሰይ ክትስእ ክኽእል ኣለዎ። መንእሰይ ንቓሕ፣ ተበራበር፣ እምቢ ንኹናት፣ ሕራይ ንሰላም በል። መንእሰይ ክነቕሕ ኣለዎ። ኣብ ደገን ኣብ ወፃኢን ዝርከብ መንእሰይ፣ ኩሉ ግዜ እቲ መዝሙሩ ብሶሻል ሚድያ ይኹን ብገለ ይኹን ንሰላም ክዝምር ክኽእል ኣለዎ። ንሰላም እንድሕር ተዘሚርና ኢና ሰላም ክመፅእ፣ ፅልኢ እንድሕር ተዘሚርና ከዓ ፅልኢ ክመፅእ ዝኽእል። ምኽንያቱ እቲ መጀመርያ ዝመፅእ እቲ ሓሳብ እዩ። ሓሳብ ከዓ ናብ ተግባር ይቕበር። ንሕና ንሰላም ንዘምር፣ እቲ ሰላም ከዓ ናብ ተግባር ክቕየረልና። ኣብ ጎኒ ህዝብና ክንከውን ክንክእል ኣለና። ናይ ህዝቢ ድምፂ ከነስምዕ ክንክእል ኣለና። ህዝቢ ድምፁ ክስማዕ ክኽእል ኣለዎ። በዚ መንገዲ እንድሕር ተኸይዱ ብሕጂ ኩናት ኣባና ዝመፅእ ነገር ኣይክህሉን እዩ። ሳላታ ሰላም ዝገበሩ፣ ነዛ ፅምዶ ሳላ ጀመርዋ ርእይዎ ኣለኹም። ኣብ ቀርኒ ኣፍሪቃ ማዕረ ክንደይ ፖለቲካ ምጥምዛዛት ይመፅእ ኣሎ፣ ምጥውዋያት ይመፅእ ኣሎ። እዚ ዝነበረ፣ ኣዝዩ ካብ ታሪኽና እንድሕር ክንግምግም እንተኾይና 30 ዓመት እንታይ ከሲብና ከም ህዝቢ ትግራይን ከም ህዝቢ ኤርትራ እንድሕር ተልካ ዋላ ሓንቲ። እንታይ ደኣ እዚ ዘይበሃሉ ብሚልዮናት ዝኣኽሉ መንእሰያት ኣጥፊእና። ኣብ ክንዲ ምዕባለ ኣብ እንታይ ደረጃ በፂሕናላ? ኣዴታት ክነብዓ፣ ኣቦታት ዒሕ ክብሉ፣ ኣዴታት ክዕፀዋ፣ ሰለስተ ሸውዓተ ዝወለዳ ኣዴታት በይነን ኣብ ገዛ ክተርፋ፣ እዚ እዩ እቲ ፋይድኡ ናይ ዝሓለፈ ታሪኽ ኮይና። ጌጋ ኣብ ርእሲ ጌጋ ከይንደግም፣ ሕጂ ግን መንእሰይ ክንበራበር ክንክእል ኣለና፣ ክንትስእ ክንክእል ኣለና፣ ነዚ ሰላም ክንሕግዞ ክንክእል ኣለና። ሰላም እንድሕር ተጀሚሩ እቲ ዶብ ን30 ዓመት፣ ወተሃደር ኮፍ ኢልዎ ዝነበረ፣ መንገዲ ናይ ሸቐጥን መንገዲ ናይ ንግድን ንክኸውን ኣብ ጎኒ ህዝብና ደው ንበል። ክፍለ ዘይግብኦ ህዝቢ እዩ ተፈልዩ። ክዋጋእ ዘይግብኦ ህዝቢ እዩ ተዋጊኡ። ስጋብ ሕጂ እቲ ህዝቢ ርኢናዮ እንድሕር ተኾይንና፣ ወዱ ጥፊኡ፣ ወዱ ሰዊኡ፣ ሓዉ ሰዊኡ፣ ደቁ ሰዊኡ፣ እዚ ኣብ ውሽጡ ከማን የለን። እዚ ጌጋ ናይቶም መራሕትና ዳ ኢሉ እምበር ኢሉ ኣብ መንጎ ህዝቢ ግን ፅልኢ ከም ዘየለ በዚ ናይ ትማሊ ዝተገበረ በዚ ንሪኦ ዘለና ቪድዮታት ብኡ፣ ክንዕዘብ ንኽእል። ሕጂ በዚ ኣብ ኤውሮጳ ዘለና ኩላህና ካሜራና ዲና ከፊትና ሎሚ እቲ ዝዓበየ ናይ ኩናት ናይ ሶሻል ሚድያ ኮይኑ ዘሎ ሶሻል ሚድያ ስለ ዝኾነ ነዚ ሶሻል ሚድያ ከዓ ኣንፈቱ ንክትጥምዞ ኩላህና ዓቕምና እንታይ ኢና ንሰላም ክንዝምር ክንክእል ኣለና። ነቲኦም ሰላም ዘይዝምሩ ንዕኦም ክንሰምዖምን ወይ ድማ ሳፖርት ክንገብሮምን ክንሰምዖም እውን የብልናን። እውን ሸር ቆሪፅና እውን ሸር ክንብሎም የብልናን። ኩናትን ይኣክል ኩናት፣ ይኣክል ጽልኢ ምጉስጓስ፣ ይኣክል ኣደ ምድርማም፣ ይኣክል ኣቦ ዒሕ ምባል፣ ይኣክል መንእሰያት ምጽናት፣ ይኣክል የሕዋትና ኣብ ክንዲ ናብ ትምህርቲ ዝኸዱ ሰላም ንክዝምሩ፣ ይኣክል ኣደ ወደይ ጠፈ ኢላ ከይደቀሰት ክትሓድር ይኣኽለና። እዚ ዝሓለፈ ይኣክል ክንብል ክንክእል ኣለና። በዚ ኣጋጣሚ ኣነ ኣብዚ ካብዚ ሎም መዓልቲ ትሒዘ ናይ ጽምዶ ኣባል ኮይነ ኣለኹ። ከምዚ ካብ ሎም መዓልቲ ነዚ ዘሎ ኩነታት ወይ ድማ ዝጠማዘዝ ዘሎ ኣብዚ ሶሻል ሚድያ እንዳ ሰርች እናገበርኩ ኣብዚ ተጀሚሩ ዘሎ ጽምዶ ኣብ ጎንኹም ኣለና። ኣብ ጎንኹም ብዙሕ ህዝቢ እዩ ኣብ ጎንኹም ዘሎ። ከምዚ ኸማይ ወፂኡ ካሜራ ስለ ዘይተዛረበ እምበር ኣብ ጎንኹም ኣለና። ኣጆኹም። እቲ ደልይዎ ዘለና እቲ ታርጌት ክንበፅሖ ዘለና ሓንቲ ዳስ ተሰሪሓ ዘላ ሕጂ ክሳብ 10፣ 20፣ 30 ደሳት በብደቡ ክስራሓ ከም ምዃኖም ምጥርጣር የብልናን። ክግበር እዩ ከዓ ክንሰርሓሉ ኢና ከዓ። ኣጆኹም፣ ኣብ ጎንኹም ኣለና። ኣቦታት ኣዴታት ተዓፅየን ዘለዋ ንክንክሕስ ንዕኦም ኣብ ጎንኹም ኣለና ክንብል ነዚ ሰላም እዚ ኩላህና ክንዝምረሉ ክንክእል ኣለና። ብዓዲ እንግሊዝ ብውዳበ ጌርና ክንጅምር ኢና፣ ክንሰርሓሉ ኢና ከዓ። ካብዚ ሕጂ ኣነ ኣብ ጎንኹም ኣለኹ። ኣጆኹም፣ ሰላም። ነዚ ዝሓለፈ 60 ዓመታት 30 ዓመት እንታይ ከሲብና? ኣደ ነቢዓ ሸውዓተ ደቃ ዝወለደቶም ደቃ ስኢና ኣብ ገዛ ተዓፅያ። ማይ ደቐብላ ኣዴታት ኣብ ገዛ ተዓፅየን ዒሕ ዝብላ፣ ኣቦታት ማይ ኣብ እርጋኖም ደቆም የዕብዮም ኩናት በሊዕዎም ዒሕ ኢሎም። መንእሰያት ንኸይመሃሩ ኣብ ምዕባለታት ንኸይጎዩ እንታይ ደኣ ብረትን ቃልሃን ተተሪሶም ከም ዝሓድሩን ከም ዝውዕሉን ኮይኖም። እንታይ ሎም ዶ ኩናት ይኽፈት፣ ጽባሕ ዶ ኩናት ይኽፈት፣ ኣብ ዘደዳ ተዓሊምን ኣብ ገደዳ ክሳይ እንዳ ኮይንና እምበር ን30 ዓመት ክሳራ ዝኸሰርናዮ ዳግማይ ንኸይንደግሞ፣ ዳግማይ ንኸይመጸና ሓደ ሰብ፣ ሓደ ኤርትራዊ፣ ሓደ ወተሃደር፣ ሓደ ትግራዋይ ካብዚ ሕጂ ግዜ በዚ ኩናት በዚ ዕግርግር ብኸምዚኣቲ ፖለቲካ ክስዋኣና ክጠፍኣና የለን። ኣደ ትግራይ ኣደ ኤርትራ ካብዚ ሕጂ ግዜ ክትነብዓና ኣይንደልን። ዓወት ንህዝብና። የቐንየለይ ጽን ኢልኩም ስለ ዝሰማዕኹምኒ። ኣብ ዝመጽእ ብስፍሕ ዝበለ ብኸባቢ እንዳፈተሽና ክንመጸኩም ኢና። የቐንየለይ። ሕጂ እውን ደጊመ እንኳዕ ሓጎሰካ ህዝቢ ትግራይን ህዝቢ ኤርትራን ክብል በዚ ኣጋጣሚ ይፈቱ። እንኳዕ ሓጎሰኩም፣ እንኳዕ ሓጎሰና።